ሰላም ሰላም ዝኸበርኩም ኣሕዋት፣ ከመይ ትኾኑ? ሓውኹም መንግሴ። ሎማዓንቲ ከዓ ሓንቲ ሕፅር ዝበለት ዕላል ሒዘልኩም መፅየ ኣለኹ። ናይታ ዕላል ኣርእስቲ "ጸሊም እምኒ ክህቡኻ ከለዉ ብጥበብካ ጻዕዳ ቀይሮ" እያ ትብል። ነዚኣ ዕላል እዚኣ ተራጉደልና ሓንቲ ዕላል ከዕለኩም እየ። እዛ ዕላል እዚኣ ኣብ ሓንቲ ዓዲ ዝቕመጡ ህዝቢ ኣብቲ ከባቢኦም ዋላ ሓንቲ ባንክ ገለ ገለ ስለ ዘይነበረ፣ ናይ ንግዲ ስራሕ ገለ ክዋፈሩ ክሓስቡ ከለዉ፣ ክሰርሑ ክደልዩ ከለዉ፣ ካብ ሓደ ሰብኣይ እዮም ገንዘብ ዝልቅሑ ነይሮም። እቲ ሰብኣይ ብመልክዕ ሓረጣ ይለቅሖም። እዚ ኣለቃሓይ እዚ ግብሩ ካብ መጠን ንላዕሊ ክፉእ እዩ፣ መልክዑ ከዓ ምርኣዩ ጸገም እዩ። ክልቲኡ ግን ኣማራፂ ስለ ዘይብሎም ካብኡ እዮም ዝልቅሑ። ሓደ ሰብኣይ ሓንቲ ጓል ዘላቶ ከይዱ ካብኡ ይልቃሕ። ካብኡ ተለቂሑ እቲ ገንዘብ ናብ ስራሕ የውፍሮ፣ ኣብ ንግዲ ኣይሰለጦን፣ ከሲሩ። እቲ ክኸፍለሉ ዝግብኦ ግዜ ከዓ ኣኺሉ። ከይዱ እቲ ክኸፍለካ ዝግብኣኒ ገንዘብ ክረክብ ስለ ዘይከኣልኩ ቁሩብ ግዜ ወስኸኒ ብሎ። ኣይ፣ ኣይውስኸካን እየ። ሰብኣይቲ ዓቕሚ ስለ ዝነበሮ ገለ እንድሕር ገንዘቡ ኣብ ሰዓቱ ተዘይከፊሎሞ እስር ቤት እዩ ዘእትዎም ነይሩ። ብሕጊ ከሲሱ ማለት እዩ። ሰብኣይ እዚ መልክዑ ክፉእ ኢለኩም ኣለኹ፣ ግብሩ ክፉእ እዩ። ኣይተመርዓወን ነይሩ እቲ ኣለቃሓይ። እቲ ገንዘብ ዝተለቅሐ ከዓኒ ገንዘብ ክመልስ ኣይከኣለን። ስለዚ ሓንቲ ሓሳብ ኣቕሪብሉ እቲ ሓረጣ ኣለቃሓይ። ጓልካ መርዕወኒ፣ ዕዳኻ ክስርዘልካ ይብሎ። ዎይ፣ ካብ ነዚኣ ሓሳብ እዚኣ ዝቕበለካ እስር ቤት ክኣቱ ሕሸኒ ይብል። ኦኬ፣ ካልእ ሓሳብ ክበካ። እዚኣ ሓሳብ እዚኣ ንኽልቴና ክተሰማምዓና እያ። እንተዘይኮይኑ ግን እስር ቤት ዝተረፈ ዕድሜኻ እስር ቤት ክትሕልፎ ኢኻ ብሎ። ኦኬ፣ ሕራይ፣ እንታይ እታ ካልኣይቲ ሓሳብ ብሎ? ሕራይ፣ ክልተ ዕትሮ ክቕርብ እየ። ኣብዚ ክልተ ዕትሮ ሓንቲ ጻዕዳ እምኒ፣ ሓንቲ ጸሊም እምኒ ክነእቱ ኢና። እታ ጻዕዳ እንድሕር ኣውፂኣታ ኣይትምርዓወንን እያ፣ ናትካ ዕዳኻ ይስረዘልካ እዩ። እታ ጸላም እንድሕር ኣውፂኣታ ግን ንዓይ ክትምርዓወኒ እያ፣ ናትካ ዕዳ ግን ክስርዘልካ እዩ። ሽዑ እቲ ሰብኣይ ኣይ እዚኣ እውን ኣይቅበላን እየ ምስ በለ፣ ጓሉ ትሰምዕ ስለ ዝነበረት፣ ሕራይ ከምኣ ክንገብር ኢና፣ ሕራይ ኣነ ዝሰማማዕ እየ ኢለ። ኦኬ ኢሉ፣ በቃ እቲ ታእሽሙ ተሰማሚዖም መዓልቲ ቆሪፆም ህዝቢ ኣብ ዝተኣከበሉ ኣብ ሓንቲ ጃልባ ክልተ ዕትሮ ገይሮም ነታ ቆልዓ ኣብታ ጃልባ ኮፍ ኣቢሎማ። እቲ ንጉስ፣ እቲ ሓረጣ ለቃሓይ ከይዱ ባዕሉ እተን ዝተባህላ እምኒ ኣምፂኡ ኣብታ ዕትሮ እትዋ። እተን እምኒ ኣምፂኡ ኣብታ ዕትሮ ክእቱ ከሎ እታ ቆልዓ ብጎቦ ዓይና ገይራ ትከታተሎ ስለ ዝነበረት እንታይ ይገብር ኣሎ እንታይ ኣይገብርን ኣሎ ሪኣቶ። እዚ ሓረጣ ዘለቅሕ ሰብኣይ እንታይ ገይሩ? ክልተ እምኒ፣ ክልቲአን ጸለምቲ ይእትይላ ኣብተን ዕትሮ ክልተ ጸለምቲ ይእትዩ። ደሓር ኣብ ጃልባ እያ ደላ ኢለኩም ኣለኹ። እቲ ህዝቢ በዚ ብድሕሪት ተር ኢሉ ይርኢ ኣሎ። በቃ ኣብ ላዕሊ ኮፍ ኢሉ ይርኢ ኣሎ ንታሕቲ ገጹ። ቆልዓ ዓይና ሸፊኖማ እዮም። ኣብ ሓንቲአን ዕትሮ የእቲኺ ሓንቲ ውፅእ ኢሎም። ሕራይ ኢላ ኢዳ የእቱ ኣቢላ ኣውፅእ ኣቢላ ከምዛ ካብ ኢዳ ሸተት ዝበለታ ናብ ባሕሪ እትያታ። ነታ እምኒ ናብ ባሕሪ እትያታ። ሽዑ ኣብ ባሕሪ ከምዚ ኢሉ ሞሊቋ ተባሂሉ ቀልጢፋ ሽዑ ካልኣይቲ ሓሳብ እሳ ባዕላ ትህብ እታ ቆልዓ። ኣነ ዘውፃእኽዋ ጻዕዳ ድያ ጸላም ንምፍላጥ ኣብዚ ተሪፋ ዘላ ዘይንሪኣ። እታ ተሪፋ ደላ ጻዕዳ ተኾይና ኣነ ጸላም እየ ኣውፅኤ ይምርዓዎ ነዚ ሰብኣይ። እታ ተሪፋ ደላ ጸላም ተኾይና ግን ኣነ ጻዕዳ እየ ኣውፅኤ ሰብኣይ ኣይምርዓዎን እየ፣ እቲ ዕዳ ናይ ኣቦይ ከዓ ክስረዝ እዩ ኢላቶ። ነቲ ሓረጣ ለቃሓይ ምስ ሓተትዎ ግብሩ ይፈልጥ እዩ፣ ኖኖ ግን ክብል ኣይክእልን እዩ፣ ምኽንያቱ ሓንቲ እምኒ ኣላዎ። ሕራይ ኢሉ ኣውፅእ ምስ ኣበልዋ ጸላም፣ ኣቦኣ ነፃ ኮይኑ እሳ ከዓ ነፃ ኮይና ማለት እዩ። ሕጂ ኣብዛ ዕላል እዚኣ እንታይ ደልየ ዘለኹ? ዝኾነ ሽግር ከጋጥም ከሎ 20% ብዛዕባ እቲ ሽግር ሕሰብ፣ 80% ከዓ ብዛዕባ መፍትሒኡ ክትሓስብ ኣለካ። ፍታሕ ከመይ ጌርካ ትፈትሕ? 20% ጥራይ ብዛዕባ እቲ ሽግር ክትሻቐል ኣለካ። ምኽንያቱ ኩሉ ሽግር ብዘይ ምፍታሕ፣ ብዘይ መፍትሒ ኣይመጽን እዩ። ኩሉ ሽግር ነናቱ ዝኾነ መፍትሒ ኣለዎ። ከማን ኣብ ገለገሊኡ እንታይ ይበሃል? ሓደ ሽግር ኣብ ትሕቲኡ ወይ ኣብ ድሕሪኡ 10 ዝኸውን፣ ካብ 10 ንላዕሊ መፋትሕ ሒዙ እዩ ዝመጽእ እዩ ዝበሃል። ስለዚ በቲ ሽግር ኣይትሕረቕ፣ ኣይትሕዘን፣ ኣይትቆዝም፣ ክኸውን ኣይነበሮን እናበልካ ግዜኻ ኣይተቃጽል። ስምዒትካ ተቆጻጸር። ብድሕሪኡ ፍታሕ ኣናዲ፣ ከባቢኻ ተዓዘብ፣ ነቕዓት ኣስተውዕል፣ ቀዳዳት ተመልከት። ነቲ ሽግር ብዝግባእ ተረድኣዮ። ብድሕርዚ መፍትሒ ሽግርካ ዝኸውን ሓሳብ ንምውላድ ጽዓር። ፈታኒኻ ሙሉእ፣ ፈተናኻ ፍጹም ጌርካ ኣይትውሰዶም። ፈታኒኻ ጉድለት፣ ፈተናኻ ኸኣ ነቓዕ ኣለዎም። ዝመልኡ ዝመስሉኻ ወሓይዝ ኣብ ገሊኡ ቦታ ጎደሎ እዮም። ንስኻ መፍትሒ ሽግርካ ዝኸውን ካብ ምሕሳብ ኣይተቋርጽ። ክልተ ጸለምቲ እምኒ ክወሃበካ ከሎ፣ ንስኻ ወይ ንስኺ ብጥበብካ ጻዕዳ ቀይሮ።